ሰላም ሰላም ክቡራት ተዓዘብትና፣ ሰላምን ጥዕናን ፍቕርን ኣብ ዕለታዊ ምንቅስቓስኩም ብምምናይ፣ ከመይ ቀኒኹም? ከመይ ቀኒና? ሰናይ ዘለዎ ቅነ ቀኒኹም ክኾኑ ተስፋ ንገብር እሞ፣ ንሎማዓንቲ ብምኽንያት ቱር ዲ ፍራንስ ሓደ ሓደ ኣገደስቲ ዝበልናዮም ኣርእስቲ ኣልዒልና ምስ ጋሻና ዕላል ክነካይድ ኢና። ንምክትታልኩም ንኽጥዕም ብመጀመርያ ላይክ፣ ሼር፣ ሳብስክራይብ ምግበሩ። ብድሕሪኡ ዘሎና ትሕዝቶ ሓደ ብሓደ ክዝርዝረልኩም እየ። ስለዚ ናይ ሎማዓንቲ ዛዕባና ድሕሪ ምዝዛም ቀዳማይ ሰሙን፣ ድሒሪኦም ዝነበሩ ካልኣይ ሰሙን፣ ሳልሳይ ሰሙን ኣብ ቱር ዲ ፍራንስ እንታይ ዓይነት ምዕባለታት ነይሮም፣ እንታይ ሓደሽቲ ክስተታት ነይሮም፣ እንታይ ዓይነት ፍጻሜታት ነይሮም ክንሪኦም ኢና ማለት እዩ። ስለዚ ኣብቲ ቀዳማይ ሓፈሻዊ ገምጋም ካልኣይ ሳልሳይ ሰሙን ቱር ዲ ፍራንስ ተወዳዳርነት ኣብ ኣርባዕተ ማልያ ከመይ ነይሩ፣ መንጸር ትጽቢታት እንታይ ውጽኢት ርኢና፣ ብቕዓት ናይ ተወዳዳርነት መንፈስ ተቐዳደምትን ብመንጽር መወዳደርን፣ እዚ እውን ክንግምግም ኢና። ካልእ ቅልስ ታዴ ቦካቻ ምስ ቪንጋርድ ከምኡ እውን ፓራኮማንዶ ቦካቻ ኣንጻር ስጥምቲ ጋንታ ቪዝማ ዝነበረ ሃዋሁ። ካልእ ፍሉይ ተርእዮ ወይ ትዕዝብቲ ኣብ ናይ ሎም ዓመት ዝነበረ ውድድር። ካልእ ኩነታት ተወዳዳርነት ቢንያም ግርማይን ጋንቱን ከመይ ቀጺሉ፣ ከመይ ከ ክኸውን እዩ? ቀጻልነት ቢኒ ምስ ኢንተርማሽን ከመይ ክመስል እዩ? ውህዶ ሎቶን ኢንተርማሽን ከ ንቢንያም የርብሕ ዶ ይኸውን እንድሕር ኮይኑ? ካልእ ኤርትራውያን ፕሮፌሽናል ተቐዳደምቲ ምስ ጋንታታቶም ዘለዎም ጻንሖትን ብቕዓትን እንታይ ክመስል እዩ? ጋንታ ኣልኣህሊል ንምውናን ኣሌክሳንደር ኢሳቅ እትገብሮ ዘላ መረፍረፍ ዋጋታት እንታይ ውጽኢት ከምጽእ እዩ? እንታይ ኢኸ እቲ ቁንቁኙ? ካልእ ፍሉይ ሓሳባትን ርእይቶታትን ናትኩም እንዳሰማዕና ኸኣ ኣብ ቀጻሊ ነዚ ክንሀብትሞ ክንፍትን ኢና። ሰናይ ምክትታል፣ ምክትታልኩም እንዳዓደምኩ ሼር፣ ላይክ፣ ሳብስክራይብ ግን ናባኹም እገድፎ። ሰናይ ምክትታል። ሕራይ ዕድመ ኣኽቢርካ ዳግማይ ምርኻብና እንዳመስገንኩ፣ ምሳይ ዘሎ ርእሶም ተስፋይ ከምቲ ናይ ቅድሚ ሕጂ ሓፈሻዊ ርእይቶን ትንታነን ክህበና እዩ። ናይ ዝሓለፈ ጸወታታትን ንቐጻሊ ከ እንታይ ኣንፈታትን ከም ዘሎ ነዚ ኣቐዲመ ክዝርዝረልኩም ትሕዝቶ ሒዝና ክነዕልል ኢና ማለት እዩ። ስለዚ ራእሲ ኣብ ዝሓለፈ 10ይ መድረኽ ወይ ከታሽዓይ መድረኽ ናይ ቀዳማይ ሰሙን ምስ ተረኸብና፣ ድሕሪኡ ምስ ህልው ኩነታት መደብ ስራሕኻን ካልእ ተልእኾ ስራሕናን ኣይተረኸብናን። እቲ መደብ ከኣ ጥርንፍ ኣቢልና ክንገብሮ መብጽዓ ኣቲና ስለ ዝነበርና፣ ንሎሚ ዝነበረና መብጽዓ ናብ ተግባር ቀይርና፣ ሎማዓንቲ ሓፈሻዊ ዕላላት ምሳኻ ክገብር እየ። ዳግማይ ዕድል ስለ ዝሃብካኒ ግን የመስግነካ። ኣነ እውን የቐንየለይ፣ የመስግነካ። ሕራይ፣ ናይ ሎማዓንቲ ዛዕባና ሓፈሻዊ ገምጋም ካልኣይ ሰሙንን ሳልሳይ ሰሙንን ቱር ዲ ፍራንስ ተወዳደርነት ኣብ ኣርባዕተ ማልያ ከመይ እዩ ነይሩ? ብመንጽር ትጽቢትካን ኣብ ባይታ ዝረኣኻዮም ምዕባለታትን እንታይ ይመስሉ? ድሒሮም ዝነቕሑ ወይ ዝተበራበሩ ተጻወቲ እውን ነይሮም እሞ፣ ኣብዚኦም ዘለካ ትዕዝብትን ትንታነን እንታይ ይመስል? ሕራይ፣ ኣብዚ ሓለፈ ግዜ ከም ዝበልናዮ፣ ካልኣይ ሰሙንን ሳልሳይ ሰሙንን ውድድር ቱር ዲ ፍራንስ እተን ዝያዳ ስእሊ፣ ዝዓበየ ስእሊ ክህባና ዝኽእላ ንምዕዋት ኢልና ነይርና። ብፍላይ ድማኒ ኣብ ውድድር ብጫ ማልያ ነቲ ኣዝዩ ዝተፈለየ ብቕዓት ሒዙ ዝመጸ ታዴ ፖጋቻ መልሲ ንምሃብ ኣዝያ ድልድልቲ ጋንታ ሒዛ መጺኣ ኢልና ጠቒስናያ ዝነበርና ክለብ ቪዝማ ትህቦ መልሲ ንምርኣይ እዩ ነይሩ እቲ ዝዓበየ ትጽቢትና ማለት እዩ። ሕጂ ብድቕቕ ዝበለ እንድሕር ርኢናዮ፣ እቲ ውድድር ኣብ መበል 12 መድረኽ ኣብ ዝነበረት ጸወታ፣ ብኣዝዩ ኣገራሚ ኣጋጣሚ ተወዲኡ ማለት እዩ። ዳርጋ ዋላ እውን ብሽቲ ሽዑ ዝተፈጥረ ፍልልይ፣ እታ ውድድር ናይ ቱር ዲ ፍራንስ ተዓጽዩ ማለት እዩ። ብሽዑ ዝተፈጥረ ፍልልይ፣ ምኽንያቱ ኣብታ መድረኽ እቲኣ ተቐዳዳማይ ታዲ ፖጋቻ ኣብ ልዕሊ ቪንገጋርድ ዘንጸፎ ፍልልይ፣ እቲ ናይ ግዜ ፍልልይ ክሳዕ 4 ደቂቕ ክበጽሕ ብምኽኣሉ፣ ዳርጋ ከምቲ ኣቐዲመ ኣብ መጀመርታ ምጅማር ናይቲ ውድድር ኢልናዮ ዝነበርና፣ ኣብ ውድድር ብጫ ማልያ ኣዝዩ ኣሰልቻዊ ወይ ከዓ ውዱእ ጸወታ ኮይኑ ክመጸና ይኽእል እዩ፣ ምስ ህሉው ብቕዓት ናይ ታዲ ፖጋቻ ኢለ ብምንባረይ፣ ልክዕ እቲ ዝገመትናዮ ወይ እቲ ንጥርጥሮ ዝነበርና እዩ ኣጋጢሙ። ኣብታ መድረኽ እቲኣ ብዝፈጠሮ ፍልልይ ታዲ ፖጋቻ ነዛ ብጫ ማልያ ብኣዝዩ ገፊሕ ፍልልይ ሒዝዋ ክኸይድ ብምኽኣሉ እታ ናይ ብጫ ማልያ ውድድር ኣብኡ ተዓጽያ ማለት እዩ። ዋላ እኳ ክለብ ቪዝማን ከምኡ ሓለቓ ጋንታን ዮናስ ቬንጋርድ ውድድር ክሳዕ ናይ መጨረሻ መድረኻት ኣይተወደአን ክንቃለስ ኢና ዋላ እኳ እንተበሉ ብኣዝዩ ዝተፈላለየ ቴክኒክን ታክቲክን እኳ እንተፈተኑ ታዲ ፖጋቻ ግን ክምህ ክብለሎም ኣይከኣለን። እቲ ዝረኣናዮ ብቕዓት ናይ ታዲ ፖጋቻ ኸኣ እዚ እዩ ነይሩ ማለት እዩ። ስለዚ እቲ ብግቡእ ዝነበረ ኩነታት መሊሱ ከምኡ እውን መልሰ መጥቃዕቲ ብምግባር ብኣዝዩ ዝተፈለየ ቅዲ እውን ነቲ መጥቃዕትታት ናይ ክለብ ቪዝማ ኣምኪኑ ዕዉት ኮይኑ ወፂኡ ኣሎ። ኣብተን ካልኦት ማልያታት እንድሕር ርኢና ኣብ ናይ ቀጠልያ ማልያ ዳርጋ እቲ ዝነበረ ስግኣት ናይ ታዲ ፖጋቻ ኣብ ልዕሊ ሚላን ዳርጋ ቀልጢፉ እዩ ተኣልዩ። ምኽንያቱ ክለብ ትሬክ ብኣዝያ ንሚላን ብዝገብረሉ ዝነበረት ድጋፍ እተን ኢንተርሚዲየት ዝወሃባ ዝነበራ ነጥብታት እናገበረን ዕድል ኣብ ዝረኸበሉ ናይ ጎልጎል ስፕሪንት ኣብ ዝነበራ ከዓ ብምዕዋትን እተን ዘድልዮ ነጥቢ ብምእካብ ካብ ታዲ ፖጋቻ ዝመፆ ዝነበረ ስግኣት ፈዊስዎ ማለት እዩ። ኣብ ውድድር ፃዕዳ ማልያ ከዓኒ እቲ ናይ ሎሚ ሓድሽ ውሎ ተቐዳዳማይ ናብዚ ውድድር ናይ ቅልስ ናይ ዓበይቲ ተቐዳደምቲ ብምምፃእ ፍሉይ ዝኾነ ብቕዓት ዘርኣየና ጀርመናዊ ፍሎሪያን ሊፖዊትስ እዩ ተዓዊቱላ። ኣብ ገለገለ መድረኻት ካብ ኦስካር ኦንሌይ፣ ተቐዳዳማይ ኦስካር ኦንሌይ እኳ ገለ ተፃብኦታት ኣጋጢምዎ እንተነበረ ነዚ ዝነበሮ ፍልልይ ዓቂቡ ግን ሓድሽ ውሎ ተቐዳዳማይ ወናኒ ፃዕዳ ማልያ ርኢና ኣለና ኣብዚ ናይ ሎሚ ዓመት ቱር ዲ ፍራንስ። ናይ ዓቐበት ከምቲ ልሙድ ኣብቲ ዝነበረ መድረኻት ብዘርእይዎ ዝነበሩ ብቕዓት ታዲ ፖጋቻን ቬንግጋርድን እሶም እዮም ተወዳደርቲ ነይሮም። ብኡ መንፅር ከዓ ታዲ ፖጋቻ ተዓዊቱላ ማለት እዩ። ሕጂ ብውህልሉ ጥርንፍ ኣቢልና ክንሪኦ ኣብ ናይ ማልያታት ዝነበረ ውድድር ናይ ብጫ ማልያ ነዚ ክንዝርዝሮ ዝፀናሕና ይመስል ተዓዋቲ ታዲ ፖጋቻ ኮይኑ ወዲእዎ ኣሎ። ብዚ ኣዝዩ ዘእምንን ኣዝዩ ብዝሕ ዝበለ ፍልልይን ተዓዋቲ ኮይኑ ወዲእዎ። ፃዕዳ ማልያ ከዓ ሓድሽ ተቐዳዳማይ ኣርኣያትና ኣላ። ኣብዚ ዝመፅእ ዘሎ 2-3 ዓመት እዚ ብቕዓት እዚ ሒዙ እንድሕር ቀፂሉ እዚ ተቐዳዳማይ እዚ ካብቶም ተካእቲ ወይ ከዓ ተወዳደርቲ ናይ ዮናስ ቬንግጋርድን ታዲ ፖጋቻን ናይ ምዃን ተኽእሉ ዝለዓለ ምዃኑ ኣርእዩና ኣሎ። በዚ ክንድምድሞ ንኽእል ኣብ መንጎ ተፃወቲ ዝነበረ ናይዘን ኣርባዕተ ማልያ ውድድራት። እወ፣ ሕራይ፣ እቶም ካብቲ ትፅቢትካ ዝረኣኻዮም፣ ምናልባት ዝገመትካዮም እውን ኣብ ባይታ ርኢኻዮም ኣለኻ። እቲ ግምት እውን ፅቡቕ እዩ ነይሩ ማለት እዩ። ኣብቲ መወዳእታ ሓንቲ ሓሳብ ዝሃብካኒ ግን እንታይ ነይራ? ኣብ ዳሕራይ ካልኣይ ሰሙን ፍሉያት ተፃወትቲ ክንፅበ ኢና፣ ካልኦት ተፃወትቲ እውን ዝበራበሩ ኣይክሰኣኑን እዮም። ሮግሊች እውን ናቱ መልሲ እውን ኣብኡ ክንሪኦ ንኸውን ኢና፣ ወይ ካልኦት እውን ተፃወትቲ እውን ክህልዩ እዮም ኢልካ ተስፋታት ኣንቢርካ ነይርካ እሞ፣ እቶም ድሒሮም ዝነቕሑ ወይ ዝተበራበሩ ተቐዳደምቲ በዓል መን እዮም ነይሮም? ነይሮም ዶ ኸ? ኣብ ዝተጠቕሰ ዳሕረዋይ ሰሙናት ዝነበረ ውድድር ከ ፍሉይ ተጠቃሲት መድረኽ ትብላ ንዓኻ ዝመሰጠትካ ተወዳዳርነት ዝተረኣየትላ ፀወታ እንታይ ነይራ ራእሲ? እወ፣ ኣብቲ ድሒሩ ዝመፅእ ካልኣይ ሰሙን ሳልሳይ ሰሙንን ብፍሉይ ብቕዓት ክመፁና ዝተፀበናዮም ተቐዳደምቲ ነይሮም። ሓደ ካብኦም ፕሪሞዝ ሮግሊክ፣ ሬምኮ ኢቨኖፖል እዩ ነይሩ። ኣጋጣሚ ኮይኑ ሬምኮ ኢቨኖፖል ካብቲ ውድድር ቀልጢፉ እዩ ተኣልዩ። ስለዚ ካብ ሬምኮ ኢቨኖፖል ክንሪኦ ዝተፀበና ተወዳዳርነት ኣይረኸብናዮን። ፕሪሞዝ ሮግሊች ኣብተን ዳሕሮት ዝነበራ ክልተ ሰሙን ብዝተፈላለየ ዓይነት ቅዲ እኳ ዝኾነ መጥቃዕትታት እናገበረ ምስ ዝሃደሙ ተቐዳደምቲ እናሃደመ ዝኾነ ዓይነት ፈተነታት እኳ ከካይድ እንተፈተነ ነቲ ዝነበረ ብቕዓት ናይቲ ፀወታ ዝኸውን ብቕዓት ሒዙ ኣይመፀን ዝብል ግምት ኣለና። ኣነ ዝገበሮ ፈተነታት ኩሉ ኣይተዓወተን። ስለዚ ፕሪሞዝ ሮግሊክ እውን ወላ ሓንቲ ፍሉይ ብቕዓት ከየርኣየና ወይ ውፅኢት ከየርኣየና እያ ካብዛ ውድድር እዚኣ ተሰናቢቱ። ከምቲ ካብኡ ንፅበዮ ዝነበርና ኣይኮነን ነይሩ። ብመንፅር ካልኦት ብዙሓት ተቐዳደምቲ እኳ ክመፁ እንተተፀበና እቲ ውድድር ግን ብኣዝዩ ፅብብ ዝበለ ዓንኬል ኣብ መንጎ እዘን ክልተ ጋንታታት ተሓፂሩ ብምትራፉ ኣብ ገለገለ መድረኻት ንኣብነት ከም ናይ ኢኒዮስ ተቐዳዳማይ ታይረንስ ኣይረንስማን ከምኡ እውን ነታ ኣብዚ ናይ ሎሚ ዓመት ዝነበረ ቱር ዲ ፍራንስ ናይ 2025 ኣዝያ ዝተረረትን ንግስቲ መድረኽን ተባሂላ ዝተፀውዐት መድረኽ ዝተዓወተላ ኣውስትራልያዊ ቤን ኦኮነርን ኣዝዩ ፍሉይ ብቕዓት ዘርኣዩኒ ተቐዳደምቲ ኮይኖም፣ ብፍላይ ናይ ኢኒዮስ ተቐዳዳማይ ኣረንስማን ብጣዕሚ ኣብታ ካልኣይቲ ናይ መድረኽ ዓወቱ ዘመዝገበሉ፣ ብፍላይ ነቲ ዝነበረ ህልኽን ምጥምማትን ናይ ፖጋቻን ናይ ቪንግጋርድን መዝሚዙ ንከምኡ ዓይነት ውሳነ ወሲዱ ካብዞም ክልተ ሓራግፅ ወይ ከዓ ኣናብስ ናይቲ ውድድር ንዖም ፈንጢሱ ከይዱ ናይ መድረኽ ዓወት ከመዝግብ ብምኽኣሉ ኣዝዩ ዝተፈለየ ብቕዓት ዝረኣኹሉ ተቐዳዳማይ ኮይኑ ረኺበ ኣለኹ። ነታ ንግስቲ መድረኽ ዝተዓወተላ ቤን ኦኮነር እውን ኣዝዩ ብሉፅ ተቐዳዳማይ እዩ። ኣብቲ ፊልድ እውን ኣዝዩ ኣድማዒ ተቐዳዳማይ እዩ። ብዙሕ ግዜ ኣብ ዝኾነ ኣብዘን ሰለስተ ግራንድ ቱራት ብኸምኡ ዓይነት ስታይል ዝዕወት ተቐዳዳማይ ብምዃኑ ትፅበዮ ዓይነት ተቐዳዳማይ እዩ። እቲ ዘርኣየና ብቕዓትን ውፅኢትን እውን ንዕኡ ዝብል እዩ ነይሩ ኢለ ክግምቶ ክእል። ሕራይ፣ ካልእ እቶም ብቕዓት ናይ ተወዳዳርነት መንፈስ ናይቶም ተቐዳደምቲ ብመንፅር ዝተዳለወሉ ናይ ውድድር ቦታን ግዜን ንውሓትን ከመይ እዩ ነይሩ? ሕጂ ተዛዚሙ ስለ ዘሎ ኣብኡ ዘለካ ስእሊ ኸ? እወ፣ ናይ ሎሚ ዓመት ቱር ዲ ፍራንስ ከም ዝረኣኽዎ እንድሕር ኮይኑ ኣዝዩ ክብድ ዝበለ ውድድር እዮም ሰሪዖም ኣካየድቲ ናይዚ ውድድር። ምኽንያቱ ዝተሰርዐ ናይ ዓቐብ ፀወታታት፣ ናይ ኣልፕስ ፀወታታት ኣዝዩ ከቢድን ፈታንን እዩ ነይሩ። ብኡ መንፅር እውን እቲ ተወዳዳርነት ናይ ጋንታታት ክብን ለጠቕን ክብል ተራእዩ። ብፍላይ ኣብቲ ናይ ሳልሳይ ሰሙን ዝነበራ ናይ ዓቐበት ዝበዝሐን መድረኻት ኣዝየን ከበድቲ ብምንባረን ንደናጉ ተቐዳደምቲ ፈቲነን እየን። ብኡ መንፅር እውን ዝተፈላለዩ ተቐዳደምቲ ውድድሮም ከቋርፁ ዘይተፀበናዮም ተፃወትቲ እውን ፍሉይ ብቕዓት ከርእዩና ተዓዚብና ማለት እዩ። ስለዚ ተወዳዳርነት ናይ ሎም ዓመት ኣዝዩ ፅቡቕ ነይሩ። ዝነኣድ ክትብሎ ትኽእል። ኣብ ገለ ጋንታታት ዳርጋ ከይተንቀሳቐሳ ዝወፃ ክህልዋ ክእላ እየን። ገለ ፍሉያት ተቐዳደምቲ ምስ ፍሉይ ብቕዓት ኣዝዩ ክብድ ዝበለ ውድድርን ብምርኣና፣ ዋላ ተሪእናዮ እውን ታዲ ፖጋቻ ካብ ኣብ ህይወተይ እታ ዝኸበደ ዝተፃወትኳ ወይ ዝዘወርክዋ ቱር ዲ ፍራንስ ኢሉ ገሊፁ ኣሎ። ናይ መወዳእታ ድሕሪ ናይ ምዝዛም መበል 21 መድረኽ ማለት እዩ። ስለዚ ብሓፈሻ ክረአ ከሎ ናይ ሎም ዓመት ቱር ዲ ፍራንስ ኣዝዩ ክብድ ዝበለ፣ ነቶም ኣብ ቅፅበታዊ ውድድር ወይ ኣብ ጎልጎል ዘድምዑ ተቐዳደምቲ ዝበደሀን ዝኸበደን ውድድር ዘሕለፉሉ፣ ፍሉይ ፍጻሜታት ወይ ምስ ፍሉይ ተርእዮታትን ምስ ኣዝዩ ክብድ ዝበለ ፀወታታትን ዝረኣናሉ ኮይኑ ረኺበዮ ኣለኹ። ንባዕሉ እውን ኣብታ ናይ መጨረሻ መድረኽ መበል 21 መድረኽ ዝረኣናዮ ፀወታ፣ መዛዘሚ መድረኽ ናይ ቱር ዲ ፍራንስ ክትብሎ ዘፀግም ውድድር ነይሩ። ናይ ከምዚ ኣብ በዓል ዩሮፕ ኣዝዩ ግንን ዝበለ ዝካየድ ክላሲክ ዓይነት ፀወታ እዮም ሰሪዖምሎም። ብኡ መንፅር እውን እቲ ዝረኣናዮ ውፅኢትን ዝረኣናዮ ፀወታን ዝተፈለየ ፀወታን ውፅኢትን ርኢና ማለት እዩ። ስለዚ ብሓፈሻ ናይ ሎም ዓመት ቱር ዲ ፍራንስ ኣዝዩ ከቢድ ነይሩ። ተቐዳደምቲ እውን ብመንፅር እቲ ሒዞሞ ዝመፁ ብቕዓትን ኩነተ ኣእምሮን ዝረኸቦ ውፅኢት ዝመሳሰል ኮይኑ ረኺበዮ ኣለኹ። ምናልባት ናብታ ናይ መዛዘሚ ዝነበረት ውድድር ክንመልሰካ፣ ምናልባት ታዲ ፖጋቻ ዝያዳ ኣብቲ ዳሕራይ ኪሎ ሜትራት ዝዝውሮ ዝነበረ፣ ዝገብሮ ዝነበረ ናህሪ ንምንታይ ዕላማ እዩ ከምኡ ዝገብር ነይሩ? እዚ ዝበዝሐ ውድድር ናይዚ ፀወታ ናይ መወዳእታ ኣብ ጎልጎል ዝተሰረተ እዩ ነይሩ ዝበዝሕ። ስለዚ ነቲ ዝገብሮ ዝነበረ ምንቅስቓስ፣ ቅልስ እንታይ ንምርካብ እዩ? እቲ ገፊሕ ጋግ እንዳሃለዎ እዚ ከምዚ ዓይነት ድኽመት፣ እዚ ከምዚ ዓይነት ሃልኪ ምፍጣሩ ሲ እንታይ ውፅኢት ንኸመዝግብ እዩ ፅዒሩ ነይሩ? ካልኣይ፣ ከም ውድድር፣ ቫን ኣርት ኣብኡ ዘርአዮ ንካስነት እንደገና ዝገበሮ ብሬክ ኣወይ ክፃወሮ እውን ኣይከኣለን። ኣብዛ ናይ መወዳእታ ዝነበረት ውድድር እውን፣ ነቲ ሉል ቀይሕ ባሕሪ ዝኾነ ቢኒ ግርማይን ኣርባሒት ዝኾነ ፀወታ እያ ነይራ። ንታዴ ፖጋቻ ዝገበሮ ስጉምትን ካልእን ግን ንዕኡ ክተርብሕ ኣይከኣለትን እሞ፣ ዕላማ ናይ ታዴ ፖጋቻ ኣብዛ ፀወታ እዚ ኩሉ ናህርን እዚ ኩሉ ሃልክን ሲ ንምንታይ ዝዓለመ ነይሩ? ዕላማ ናይ ታዴ ፖጋቻ ንፁር እዩ። ምኽንያቱ ሓደ ተቐዳዳማይ ኣብ ብቕዓት ዘሎ ዕዉት ተቐዳዳማይ ዓወት ይፀግብ እዩ ወይ ህርፋን ናይ ዓወት የብሉን ኢልና ክንዛረብ ኣይንኽእልን ኢና። ስለዚ ታዴ ፖጋቻ ዕድል ኣብ ዝረኸቦ ናይ ዓወት መድረኽ ከመዝግብ ዘየናሕስየሉ ኣብነት የለን። ስለዚ ነታ መድረኽ እቲኣ እውን ንዑ ትሰማማዕ መድረኽ ብምዃና ክዕወተላ ምዃኑ ርዱእ እዩ። ንባዕሉ ኣብቲ ዝነበረ ፀወታ ናይ መዛዘሚ መድረኽ ተዓዊቱ ኣይፈልጥን እዩ፣ ኣነ ከም ዝረኣኽዎ ማለት እዩ። ስለዚ ነዛ መድረኽ እዚኣ እንድሕር ተዓዊቱላ ንዕኡ ኣዝዩ ብሉፅ ውፅኢትን ብሉፅ ተወዳዳርነትን ብዘርእዮ ዘሎ። ስለዚ ኣብ ናይ ዓወት ህርፋን ብምህላው ታዲ ፖጋቻ ነዛ መድረክ እዚኣ ክገድፋ እዩ ዝብል ግምት ኣይነበረን ኣነ። ኣብታ ዝረኣናያ ፀወታ ከዓኒ ኣብታ ምስኡ ተፈንጭላ ዝኸደት ግሩፖ ከዓኒ ማስተር ናይቲ ፀወታ ወይ ከዓ ክኢላ ናይቲ ፀወታ ኢልና ክንገልፆ ንኽእል ቫን ኣርት ነይሩ። ቫን ኣርት ዋላ እኳ ኣብ ዝሓለፈ ግዜ ብቕዓቱ ቁርብተይ ጉድል ኢሉ ብምህላው ብዙሕ ዝገመቶ ሰብ ዝተፀበየ ሰብ ተዘይነበረ ብድሮ ኣብ ዝነበረ ናይ ጋዜጣዊ መግለፂ እውን ተሓቲቱ ክትዕወተላ ትኽእል ዲኻ ኣብ ዝተባህለሉ ምናልባት ናይ መድረክ ዓወት ህርፋን እንተደይብሉ ፖጋቻ እንተገዲፍልና መዓልተና እያ ኢሉ እውን ተዛሪቡ ነይሩ። እቲ ዝረኣናዮ ኣብቲ ሜዳ ከዓ እሱ እዩ። ዋላ ታዲ ፖጋቻ ዳ ናይ ምዕዋት መንፈስ እዩ እምበር ኣብታ ዝነበረት ናይ መጨረሻ ዓቐበት ብዘርኣዮ ብቕዓት ንፖጋቻ እውን ገዲፍዎ ክኸይድ ክኢሉ እዩ። ስለዚ ፖጋቻ ኣብዚ ናይ ትማሊ ዝነበረት ናይ መዛዘሚት መድረክ ሓደ እቲ ኣብዚ ክልተ ሰሙን ዝነበረ ፀወታታት ዝነበሮ ፅልዋ ኣብዛ መበል 21 መድረክ እቲ ፅልዋ ዝቐነዮ ታዲ ፖጋቻ ከጋጥሞ ዝቐነየ ከርእዮ ዝቐነየ ብቕዓት ኣብዛ ናይ መበል 21 መድረክ ፀወትኡ ፅልዋ ገይሩሉ ዝብል ግምት ኣለኒ። ምክንያቱ 20 መዓልቲ ምስ ብዙሓት ተቐዳደምቲ ተፃዊትካ መኪትካ ኣብኡ ዓወት በፂሕካ ከምዚ ዝኣመሰለ ከቢድ ውድድር ክፀንሓካ ከሎ ወላ እቲ ብቕዓት እውን ጎዲሉ እኳ ተደይኮነስ እቲ ናይ ምምላስ ክስታዩ ቁርብተይ ጎዲሉ ብኸምኡ እውን ብዘይተፀበናዮ ኣገባብ ካብ ቫን ኣርት ተቆሪፁ ተሪፉ ማለት እዩ። ሕጂ ቫን ኣርት ንፖጋቻ ብምቑራፁ ዋላ እኳ ኣብ ብቕዓት ኣይነበረን ዝብል ትንተና ተነበረ እቲ ዓይነት ፀወታ ኣዝዩ ንቫን ኣርት ዝሰማማዕን ዝምችእን ብምንባሩ ክዕወተላ ክኢሉ ማለት እዩ። ከምኡ እዩ እውን ነይሩ እቲ ግምት። ስለዚ እታ ዓወት ናብ ቫን ኣርት ብምኻዳ እቲ ግምቶም ልክዕ ነይሩ። ፖጋቻ እውን እቲ ዝመለሶ መልሲ እቲ ክገብሮ ዝኽእል እዩ ገይሩ ልዕሊኡ ክገብር ዘይክእል ኣብታ መድረክ እቲ መድረክ ዓወት ናብ ቫን ኣርት ኣቢሉ ማለት እዩ። ሕራይ እቲ ናይ መወዳእታ ዝነበረ መወዳደሪ ቦታ ናይ ሌጣ ጎልጎል ምዃኑ መሰናኽላት ዝበዝሖ ዓይነት ሜዳ እዩ ነይሩ። ምናልባት እቲ ናይ ተረብሪቡ ዝነበረ እቲ ናይ ማንድ ሞሎ ወይ ከዓ እቲ ማርሻቤል ዓይነት ፀወታ እዩ ነይሩ። ስለዚ እዚ ዓይነት ሜዳ ንመን እዩ ዘረብሕ? ንኩሎም ተፃወቲ የርብሕ ዶ ኣየርብሕን? እዚ ንፍሉያት ተፃወቲ ዝጥዕም መወዳደሪ ቦታ ዶ ነይሩ ክንብሎ ንኽእል? እወ፣ እዚ ዓይነት ውድድር እዚ ዝያዳ እኳ ኣብ ናይ ኤውሮጳ ሃገራት ልሙድ ዝኾነ ውድድር እዩ። ውድድር ናይ ካብልስቶን ኣዝዩ ፍሉጥ እዩ፣ ስፔሻሊ ኣብ ቤልጅየም ማለት እዩ። ኣብ ቤልጅየም ብዙሕ ዓይነቱ ክሳብ ኣርባዕተ ሓሙሽተ ዓይነት ውድድራት ኣሎ ኣብ ኮብልስቶን ዝካየድ። ስለዚ እዚ ውድድር እዚ ኣዝዩ ኣህላኺ፣ ኣቐንዛዊ፣ ከቢድ ጉልበት ዝሓትት ፀወታ ብምዃኑ ኩሉ ሰብ የልምዓሉ ማለት ኣይኮነን። ንኣብነት እንተሪእና ሕጂ ዮናስ ቬንጋርድ ተቐዳዳማይ ናይ ቪዝማ ሊዝ ኣብ ውድድር ክላሲክን ኣብዚ ናይ ኮብልስቶን ዓይነት ውድድርን እቲ ዘየድምዕ ተቐዳዳማይ ዛትስ ዋይ ከዓ ትማሊ ወላ ሓንቲ መልሲ ክህብ ኣይከኣለን። ኮፍ ኢሉ እዩ ተፀቢዩ፣ ምክንያቱ ንዕኡ ዝምችእ ንኣብነት እንተሪእና እውን ዮናታን ሚላን እውን ወላ ሓንቲ ዕድል ኣይነበሮን፣ ተፀቢዩ ግዜኡ ሓልዩ እዩ ኣትዩ። ካብኡ ናብኡ ኤርትራዊ ተቐዳዳማይ ቢንያም ግርማይ ኣብ ከምዚ ዓይነት ውድድር ፍልይ ዝበለ ብቕዓት የርእየና እዩ ሓደ ሓደ ግዜ። ንኣብነት እንድሕር ምልስ ኢልና 3 ዓመት ንድሕሪት ኣብ 2022 እታ ናይ መጀመርታ ናይ ወርልድ ቱር ዓወት ዘመዝገበላ ጌንት ቨልግም ኣብ ዝነበረ ውድድር ኣብ ከምዚ ዓይነት ናይ ኮብልስቶን ፅርግያታት ኣብ ቤልጅየም ዝተኻየደት ውድድር እዩ ተዓዊቱ ነይሩ። ስለዚ ነዚ ከምዚ ዓይነት ባህሪ ዝምችእ ዓይነት ተቐዳዳማይ እዩ ቢንያም ግርማይ። እንተኾነ ከምቲ ትማሊ ሰንበት ዝረኣናዮ ነቲ ዝነበረ ፍጥነት ናይ ቫን ኣርትን ናይ ፖጋቻን ክፃወሮ ብዘይምኽኣሉ እውን ተቖሪፁ ተሪፉ ማለት እዩ ካብታ ግሩፖ። ስለዚ ሓፈሻዊ እዚ ዓይነት ፀወታታት ዝድምዕሉን ዝፃወቱሉን ወይ ከዓ ዝዕወቱሉን ተቐዳደምቲ ኣዝዮም ውሱናትን ፍሉጣትን እዮም። ንኣብነት እንድሕር ርኢና ኣብቶም ቶፕ 6 ዝኣተዉ ኣብዛ ናይ ትማሊ ሰንበት ፀወታ ሕጂ እቶም ኣብዚ ሰዓት እዚ ኣብ ከምዚ ዓይነት ውድድር ዘድምዑ ተቐዳደምቲ ተባሂሎም ብደረጃ ወርልድ ቱር ዘለዋ ጋንታታት ዝጥመቱ ተፃወትቲ እዮም። ቶፕ 6 እውን ኣትዮም እንድሕር ዘርዚርና ርኢናዮም ተቐዳደምቲ። ስለዚ እዚ ውድድር እዚ ዝኾነ ተቐዳዳማይ መፂኡ ክዕወተሉ ዘይክእል ዓይነት ባህሪ ዘጠቓለለ ዓይነት ውድድር ኢልካ ክትገልፆ ትኽእል። ሕራይ ካብ ኣርእስቲ ታዲ ፖጋቻ ከይወፃእና ዝያዳ እሱ እዩ ነዚ መድረክ እውን ዓብሊልዎ ወፂኡ እሞ ታዲ ፖጋቻ ቅልስ ኣንፃር ቪንጋርድ ዝገብሮ ነበረ። ከምኡ ፓራ ኮማንዶ ንበሎ ንፖጋቻ ፓራ ኮማንዶ ኢልና ስም ሂብናዮ ዘለና እሞ ኣንፃር ስጥምቲ ጋንታ ቪዝማ ዝገብሮ ነበረ ቅልሳትን ተኸታታልነትን ከመይ እዩ ነይሩ? ብኸመይ ይብድሆ ነይሩ? ኣንፃር ጋንታ ምልእቲ ይፃወት ነይሩ ሓደ ሓደ ግዜ ክንሪኦ ከለና። እወ፣ ናይ ታዲ ፖጋቻ እንታይ እዩ? ታዲ ፖጋቻ ኣብዚ ዓመት እዚ ኣዝዩ ዝተፈልየ ብቕዓት እዩ ሒዙ መፂኡ ዘሎ። ገለገለ ሰባት ወላ ገለገለ ተንተንቲ እውን ክሳብ ናይ ሰብ ኣለዎ ድዩ፣ እንታይ ዓይነት ብቕዓት እዩ ሒዙ መፂኡ ዘሎ፣ ብዙሕ ዓይነት ትንተነታትን ዘረባታትን ኢኻ ትሰምዕ። እንተኾነ ታዲ ፖጋቻ ኣብዚ ዓመት እዚ ሒዝዎ ዘሎ ብቕዓት ብጣዕሚ እዩ ልዑል። እዚ ክብል ከለኻ ግን ዮናስ ቬንግጋርድን ጋንትኡን እውን ኣዝያ ብልፅቲ ጋንታ ብሉፅ ተፃዋታይን እዮም ሒዞም መፂኦም። ምኽንያቱ ኣብ ነፍሲ ወከፍ መድረኽ ንዝኾነ ዓይነት ታዲ ፖጋቻ ዝገብሮ መጥቃዕቲ ይኹን ዝኾነ ዘርእዮ ፀወታ ቀንዲ መላሳይ ዮናስ ቬንግጋርድ እዩ ነይሩ። ስለዚ ብኣነ ብናተይ ግምት ዮናስ ቬንግጋርድ እቲ ክገብሮ ዝኽእል ዝነበረ ከም ሓደ ብሉፅ ተቐዳዳማይ ገይሩ እዩ። ግን ልዕሊኡ ሓደ ተቐዳዳማይ ኣሎ፣ ታዲ ፖጋቻ። ስለዚ ወላ ሓንቲ ክገብር ኣይክእልን እዩ። እቲ ዝገበሮ to the limit ኣነ ከይዱ እየ ዝብል፣ ልዕሊ እቲ ዝገበሮ ክገብር ተኽእሎ ነይርዎ ክብል ኣይክእልን እየ። ምኽንያቱ እቲ ዝመለሶ መልሲ፣ እቲ ዝፈተኖ ፈተነታት ንዓይ ከም ርእሶም ኣዝዩ እኹል እዩ ነይሩ። ግን ደይስገር ኣዝዩ ዝተፈልየ ውፅእ ዝበለ ብቕዓት ሒዙ ስለ ዝመፀ ታዲ ፖጋቻ ነዚ ዝኸውን መልሲ ከዳሉ እዩ ገለ ኢልካ ንታዲ ፖጋቻ ሕጂ ትነቕፈሉ ኣይኮነን። እቲ ከም ተቐዳዳማይ ክገብሮ ዝኽእል ዮናስ ቬንጋርድ ገይሩ እዩ። ስለዚ ሎሚ ዓመት ግን እቲ ዘይትንከፍ ተቐዳዳማይ ስለ ዝኾነ ታዲ ፖጋቻ ኣነ በቲ ብክለብ ቪዝማን ዮናስ ቬንጋርድን ዘርኣይዎ ብቕዓት ኣዝዩ እኹል እዩ ነይሩ ንዓይ። ልዕሊ መጠን እዮም ሰሪሖም፣ ተፅዒሮም እዮም። ግን ነዚ ነገር እዚ ክሰግርዎ ስለ ዘይክእሉ እዚ ዝረኣናዮ ኮይኑ ማለት እዩ እቲ ፍጻሜ። ሕራይ፣ ካልእ እውን ኣብ መንጎ እዚ ናይ ካልኣይ ሳልሳይ ሰሙን ዝነበረ ናይ ውድድር ግዜ ናይ ቃላት ኲናት ተጀሚሩ ኣብ መንጎ ቫን ኣርትን ታዲ ፖጋቻን። ዝያዳ ሕጂ ነታ ውህደት ስጥመት ናይታ ጋንታ ንምብታኽ ድዩ እዚ ዓይነት ናይ ቃላት ኲናት ሰንዚሩ ነይሩ፣ ዋላ እንታይ እዩ እቲ ዕላምኡ? ኣብ ገለገለ እዋናት ምጽዋር ናይ ምስኣን ተኽእሎ ዶ ይኸውን? ምናልባት ተደጋጋሚ መጥቃዕቲ ምስ ተደጋጋሚ ሓለዋ ናይ ቪንጋርድ ዝነበረሉ ሲ ንዕኡ ዝዓለመ ዶ ይኸውን ነቲ ውህደት ናይቲ ጋንታ ንምብታኽ? እዚ ከምዚ ናይ ቃላት ኲናት ዝያዳ እኳ ኣብ ንሕና ከም ሰዓብቲ ናይ ስፖርት እንድሕር ኣስተውዒልናሉ ኣብ ኩዕሾ እግሪ ብዙሕ ዝስርሓሉን ዝጥቀመሉን እዩ። ኣብ ቅድድም ብሽክለታ ኣነ ድኣ ካብ ዘስተውዓልክዎ ብዙሕ ልሙድ ኣይኮነን። ንኸምኡ ዓይነት ኣይትዕደምን ኢኻ። እንታይ እዩ ግን እቲ ውድድር ኣብ መንጎ እዘን ክልተ ጋንታታት ዝነበረ ኣዝዩ ዝተፈለየ ብምንባሩ፣ ከምኡ ዓይነት ስታይል ተጠቂሞም ኣብ ናይ ቃላት ኲናት ኣትዮም ዝኾነ ምልልስ ከካይዱ ንቡር ነገር እዩ። ምኽንያቱ እቲ ደረጃ ወይ ከዓ እቲ ተነቃፍነት ናይቲ ተወዳዳርነቶም እዩ ዘርእየካ። ኣብ ከመይ ዓይነት ተወዳዳርነት ኣለዎ፣ ክሳዕ ክንደይ እዩ ዘሎ እቲ መንጎ እዘን ክልተ ጋንታታት ዘሎ ህልኽ ኣብ ባይታ ደይኮነስ ወላ ኣብ ማስ ሚድያ እውን ብምምፅኡ። ስለዚ እዘን ክልተ ጋንታታት ኣብ ሰዓት እዚ ዘለወን ህልኽን ተወዳዳርነትን እዩ ዘርእየካ። ከምኡ እውን ገለገለ ኣርእስትታት ሰሚዐ ከዓ ነቲ ኣብ መንጎ ክለብ ቪዝማ ዘለዉ ተቐዳደምቲ ሒዞማ መፂኦም ዘለዉ ዓባይ ጋንታስ ዝኾነ ነቓዕ ፈጢርካ ሲ ነቲ ብቕዓት ናይታ ክለብ ንምጉዳል እዩ ገለ ዝብል ትንተናታት እውን ትሰምዕ እንዲኻ። ኣነ እኳ ክሳዕ ክንድኡ ዝኸደ ክስታይ ኣለዎ ኢለ ኣይግምትን እየ። እቲ ዝነበረ ግን ከም ናይ ስፖርት ባህሪ ኣብ ቃላት ኲናት ክትኣቱ ልሙድ ብምዃኑ ብኸምኡ ኢለ ክሓልፎ እኽእል። ሕራይ ዝኸበርኩም ተዓዘብትና፣ ኣብ መኣድና ሓቢርኩም ትከታተሉና ክትህልዉ ተስፋ እንዳገበርኩ፣ ሼር፣ ላይክ፣ ኮመንት ኤንድ ሳብስክራይብ ግን ኣይትዘንግዑን ዝብል ሓሳብ እዩ ዘለኒ። ኣብዚ ኣቐዲምና ኣቕሪብናዮ ዘለና ሓሳብን ወይ ከዓ ሞያዊ ትንታነን ሂብና ዘሎ፣ ዘለኩም ሓሳብን ርእይቶን ኣብ ኮመንት ሴክሽን ክንጽበ ኢና። ንሓጺር ዕረፍቲ ክንገብር እሞ ድሕሪ ዕረፍቲ ክምለሰኩም እየ። ሰናይ ጻንሖት።